ሰላም ክቡራት ተኸታተልቲ ዳስና ኤክስትራ፣ ንሕጂ ኣብ ዝተዳለወ ዜናታት ንወታደራዊ ባጀት ኤርትራ ዝምልከት ወፂኡ ዘሎ ጸብጻብ፣ ኣብ ኤርትራ ብሉጽ ውጽኢት ሃገራዊ መርመራ ሻምናይ ክፍሊ ብዝምልከት ዝተኻየደ ገምጋም፣ መንግስቲ ፌደራል ኢትዮጵያ ብድሮናት መጥቃዕቲ ይቕጽል ምህላውን ሰላማውያን ሰባት ግዳይ ምዃኖምን ምግላጹ፣ ፕሬዚደንት ፑቲን ብዛዕባ ምጽንባር ኢትዮጵያ ናብ ብሪክስ ኣመልኪቱ ዝሃቦ መግለጽን፣ እስራኤል ንጋለርያታት ሓማስ ብማይ ባሕሪ ከተዕለቕልቖ ተሓስብ ምህላዋ ምግላጹን ካልእን ዘጠቓልል ክኸውን እዩ። ኣብዛ ቻነል ድማ ናይ ወትሩ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኤርትራ ኣብዛ ትዛዘም ዘላ ዓመተ 2023 105 ሚልዮን ዶላር ዝግመት ባጀት ንወታደራዊ ንጥፈታት ከም ዘውዓለት ተገሊጹ። ብዛዕባ ዝተፈላለያ ሃገራት ዝተፈላለየ ጸብጻባት ብምድላው ዝፍለጥ መርበብ ሓበሬታ ስታቲስታ ብመንገዱ ዝተፈላለየ ወታደራዊ ምንጭታት ብምውካስ ሓበሬታ ብምእካብን ድሕሪ ዝገበሮ መጽናዕቲ፣ ኤርትራ ኣብዛ ክትዛዘም ሰሙናት ተሪፍዋ ዘሎ ዓመተ 2023 ኤርትራ ኣስታት 105 ሚልዮን ዶላር ዝግመት ባጀት ንወታደራዊ ንጥፈታት ከም ዘውዓለት ገሊጹ። እቲ መርበብ ሃገራት ኣብ ምክልኻል ንዘውዕልኦ ባጀት ብዝርዝር ዘቕረበ ኮይኑ፣ ንወታደራዊ መዓላ ብዘፍሰስኦ ብዝሒ ገንዘብ ድማ ኣብ ኣፍሪቃ ንኣልጄርያ ኣብ ቅድሚት ሰሪዕዋ ኣሎ። ኣልጄርያ ኣብዛ ኣብ ምዝዛም ዘላ ዓመተ 2023 ንምክልኻል ዘውዓለቶ ባጀት ኣስታት 10 ቢልዮን ዶላር ምዃኑ ተገሊጹ። ካልኣይ ደረጃ ተሰሪዓ ዘላ ግብጺ ድማ ኣብዚ ዓመት ዝተመዝገበ ወታደራዊ ባጀታ 4.4 ቢልዮን ዶላር ክኸውን እንከሎ፣ ብሰንኪ እቲ ንኽልተ ዓመታት ዝቐጸለ ኣብ ሰሜን ዝነበረ ኲናት ትግራይ፣ ከምኡ ድማ ኣብዚ እዋን ኣብ ዝተፈላለየ ከባቢታት እታ ሃገር ዘሎ ግጭታት፣ ኣብ ከቢድ ናይ ቁጠባን ፖለቲካን ቅልውላው ተሸሚማ እትርከብ ኢትዮጵያ ግን፣ ናይ ሎሚ ዓመት ወታደራዊ ባጀታ ኣስታት ፍርቂ ቢልዮን ዶላር ማለት 500 ሚልዮን ዶላር ምንባሩ ተጠቒሱ ኣሎ። እዚ ኣብዚ ቀረባ እዋን ብመንገዲ ሰበ ስልጣናታ ናብ ዝተፈላለያ ሃገራትን ዓለም ለኻውያን ናይ ማዕከን ገንዘባትን ብምኻድ ፋይናንሳዊ ሓገዛት ክብርከተላን ዕዳኣ ክስረዘላን ሕቶ እተቕርብ ዘላ ኢትዮጵያ፣ በዚ ሎሚ ዓመት ኣብ ወታደራዊ መዓላ ዘዋፈረቶ ኣስታት 500 ሚልዮን ዶላር ዝበጽሕ ባጀት ኣብ ኣፍሪቃ መበል 13 ደረጃ ተሰሪዓ ኣላ። ንኣልጄርያን ግብጽን ተኸቲለን ድማ ካብ ሳልሳይ ክሳብ ታሽዓይ ተሰሪዐን ዘለዋ ሃገራት ሊብያ፣ ናይጄርያ፣ ደቡብ ኣፍሪቃ፣ ኬንያ፣ ቱኒዝያን ኣንጎላን ይርከበን። ብስፍሓት መሬታን ብዝሒ ህዝባን ካብ ብዙሓት ሃገራት ኣፍሪቃ እትንእስ ኤርትራ፣ ምስዘን ዓበይቲ ሃገራት ኣፍሪቃ ተወዳዲራ ኣብ ዓመተ 2023 ወታደራዊ ወጻኢታታ ልዕሊ 100 ሚልዮን ዶላር ምሕላፉ ኣብ ኣፍሪቃ ኣብ መበል 23 ደረጃ እያ ተሰሪዓ ዘላ። ኣብ ኤርትራ ዞባ ማእኸል መጠን ምሕላፍ ተምሃሮ ኣብ ሃገራዊ መርመራ ሻምናይ ክፍሊ ብሉጽ ውጽኢት ከም ዝተመዝገበ ተገሊጹ። መሰረት ወጺኡ ዘሎ ሓበሬታ፣ ኣብ ዞባ ማእኸል መጠን ምሕላፍ ተምሃሮ ኣብ ሃገራዊ መርመራ ሻምናይ ክፍሊ ዓመተ 2022 2023 ልዕሊ 70 ሚእታዊት ምንባሩ ኣብ ዝተኻየደ ገምጋም ተገሊጹ ኣሎ። ኣብቲ ቀሪቡ ዘሎ ጸብጻብ፣ ካብ 47 ኣብያተ ትምህርቲ ብድምር 15,885 ተምሃሮ ክፍተኑ እንከለዉ፣ እቶም 11,164 ከም ዝሓለፉ፣ እዚ ድማ ካብቲ ናይ ዓመተ ትምህርቲ 2021 2022 መጠናዊ ምምሕያሽ ከም ዘርኣየ ተገሊጹ። እቲ ገምጋም ትምህርቲ ብዓይነት ንምምሕያሽ ብደረጃ ዞባ ዝካየድ ጻዕርታት ንምዕዛዝ ኣገዳሲ ምዃኑ ብምጥቃስ፣ ዘጋጠሙ ድኽመታት ንምፍዋስ ዝሕግዝ ውጥን ተነዲፉ ምህላውን ኣብ መጻኢ ናይ 5.5 ሚእታዊት ዕብየት ንምምዝጋብ ክስራሕ ምዃኑ እውን ተሓቢሩ። ኣብቲ ዝተኻየደ ገምጋም፣ ውጽኢት ሃገራዊ መርመራ ብቐጥታን ብተዘዋዋርን ዝጸሉ ዘሎ ብድሆታት ብግቡእ ተጸኒዑ፣ ከከም ቀዳምነታቱ ፍታሕ ክናደየሉን ውህደት ምሕደራዊ መዋቕር ኣብያተ ትምህርቲ ብዝግባእ ክስርሓሉን ዝረኣዩ ጉድለታት ቅልጡፍ ኣራሚ ስጉምቲ ክውሰደሎምን ኣገባብ ኣመሃህራ ንኹለንተናዊ ብቕዓት ተምሃሮ ዘጎልብት ክኸውን ኣብ ምሕባር ውጽኢት ዘሎ ምድንጓያት ድማ ክእረምን ለበዋታት ቀሪቡ። ኣብ ክልል ኣምሓራ ዞባ ደቡብ ወሎ ከተማ ወገል ጤና ኣብ ኣምቡላንስ ብዝተፈጸመ መጥቃዕቲ ነፋሪት ኣልቦ ወይ ድሮን ዘዋሪ እታ ኣምቡላንስን ሓደ በዓል ሞያ ሕክምናን ዝርከብዎም ኣብቲ ከባቢ ዝነበሩ ሰላማውያን ሰባት ከም ዝተቐትሉ ናይ ዓይኒ መሰኻኽር ሓቢሮም። ንድሕነቶም ሽሞም ክጠቕሱ ዘይደለዩ ነበርቲ እቲ ከባቢ፣ እታ ኣምቡላንስ ካብ ከተማ ደሴ መድሃኒት ሒዛ ትምለሰሉ ኣብ ዝነበረት እዋን እቲ መጥቃዕቲ ከም ዘጋጠመ ኣብሪሆም። በቲ መጥቃዕቲ ድማ እታ መኪናን ሓደ ፋርማሲስትን ክቕተሉ እንከለዉ፣ ኣካያዲ ስራሕ እቲ ሆስፒታል ድማ ከም ዝተጎድአ ተፈሊጡ ኣሎ። ካብ ዝሓለፈ ቀረባ ኣዋርሕ ጀሚሩ ኣብ ክልል ኣምሓራ ኣብ መንጎ ሰራዊት ምክልኻል ኢትዮጵያን ዕጡቓት ፋኖን ይካየድ ዘሎ ግጭት ኣብ ዝተፈላለዩ ከባቢታት እቲ ክልል ብመጥቃዕቲ ድሮን ብዙሓት ሰባት ከም ዝተቐትሉ ክግለጽ ጸኒሑ እዩ። ብኣብይ ኣሕመድ ዝምራሕ መንግስቲ ፌደራል ኢትዮጵያ ድማ ንድሮን ከም ቀንዲ ኣጽዋር ተጠቂሙ ንዕጡቓት ዕላማ ዝገበረ መጥቃዕቲ ይፍጽም ከም ዘሎ ኣብ ዝግለጸሉ ዘሎ እዋን፣ በቲ ናይ ድሮናት መጥቃዕቲ ግን ብርክት ዝበሉ ሰላማውያን ሰባት ህይወቶም ይስእኑ ከም ዘለዉ ተሓቢሩ። ካብቲ ሕጂ ኣጋጢሙ ዘሎ መጥቃዕቲ ብህይወት ዝተረፉ ዝተረፈ ኣካያዲ ስራሕ መባእታዊ ሆስፒታል ደላንታ ዶክተር ጌታቸው ኣብቲ ሆስፒታል ይሕከም ከም ዘሎ በዓልቲ ቤቱ ተዛሪባ ኣላ። ጸጋመይቲ ኢዱ ተሃሪሙ ብትኪ ተዓፊኑ ጸገማት ምዝካር እውን ኣጸጊምዎ ኣሎ፣ እንተኾነ ከቢድ ኣይኮነን ኢላ። ኣብ ዝሓለፈ ሰሙን እውን ኣጋ ምሸት ብዝተኻየደ ደብዳብ ኣብ ህንጻዊ ስርሓት ዝተዋፈሩ መዓልታዊ ሸቃሎን ወናኒ እቲ ህንጻን ግዳያት ከም ዝኾኑ እዛ በዓልቲ ቤቱ ነቲ ዶክተር ገሊጻ ኣላ። ናይ ዓይኒ መሰኻኽር ሂቦሞ ኣብ ዘለዉ ዝርዝር ሓበሬታ ድማ በዚ ናይ ሕጂ መጥቃዕቲ ብውሕዱ ሓሙሽተ ሰባት ከም ዝተቐትሉን ሰለስተ ከም ዝቖሰሉን ኣብሪሆም። እታ ኣምቡላንስ መድሃኒት እያ ጽዒና ነይራ። እቲ መጥቃዕቲ ምስ ተፈጸመ ናብቲ ቦታ ኣብ ዝኸድናሉ ክትተክኽ ጸኒሓትና ክብል ድማ ሓደ ካብቶም መሰኻኽር ተዛሪቡ። ኣብ መወዳእታ ዝሓለፈ ዓመት መንግስቲ ኢትዮጵያ ፍሉይ ሓይሊ ክልላት ብሓድሽ መልክዕ ንምውዳብ ድሕሪ ምውሳኑ ዕጡቓት ፋኖን ሰራዊት ምክልኻል እታ ሃገርን ናብ ውግእ ከም ዝኣተዉ ይዝከር። ኮሚሽን ሰብኣዊ መሰላት ውድብ ሕቡራት ሃገራት ኣብቲ ክልል ብሰንኪ ዝካየድ ዘሎ ግጭት ዝፍጸሙ ዘለዉ መጥቃዕትታት ድሮንን ሻቕሎቱ ገሊጹ እዩ። ይኹን እምበር መንግስቲ ፈደራል ንድሮናት ከም ቀንዲ ኣጽዋራት ገይሩ ኣብቲ ዝገብሮ ዘሎ መጥቃዕትታት ኣብ ጥቕሚ የውዕላ ከም ዘሎ እዩ ዝግለጽ። ፕሬዚደንት ሩስያ ቭላድሚር ፑቲን ኢትዮጵያ ናብ ጉጅለ ብሪክስ ምእታዋ ኣብ ዝተፈላለየ መዳያት ምትሕብባር ክልቲአን ሃገራት ማለት ሩስያን ኢትዮጵያን ዘሐይል እዩ ክብል ተዛሪቡ። እቲ ፕሬዚደንት ከምዚ ዓይነት መግለጺ ዝሃበ ኣምባሳደር ኢትዮጵያ ኣብ ሩስያ ቻም ኡጉላ ኡርያት ወረቐት ስርሑ ንምሃብ ምስ ፑቲን ኣብ ዝተራኸበሉ እዋን እዩ። ኣብቲ ኣብ ሞስኮ ርእሰ ከተማ ሩስያ ዝርከብ ቤት ጽሕፈት ፕሬዚደንት ፑቲን ዝተገብረ ስነ ስርዓት ምቕባል ወረቐት ስራሕ ኣምባሳደራት ፕሬዚደንት ሩስያ ቭላድሚር ፑቲን ምስ ኣምባሳደር ኢትዮጵያ ኣብ ሩስያ ኣብ ዝተራኸበሉ እዋን ፑቲን ኣብ መግለጺኡ ንልዕሊ 125 ዓመታት ዝጸንሐ ዲፕሎማስያዊ ዝምድና ክልቲአን ሃገራት ንምድልዳል ድሌት መንግስቲ ሩስያ ምዃኑ ክገልጽ እንከሎ ኢትዮጵያ ናብ ብሪክስ ምእታዋ ንሽርክነት ኢትዮጵያን ሩስያን ኣብ ስትራቴጂካዊ መዳያት ዝያዳ ዘደልድል እዩ ኢሉ። ብመሰረት ማዕከናት ዜና ኢትዮጵያ ተዘርጊሑ ዘሎ ሓበሬታ ድማ ብመሰረት ናይ ሚኒስትሪ ወጻኢ ጉዳያት ኢትዮጵያ ሓበሬታታት ቀዳማይ ሚኒስትር ኢትዮጵያ ኣብይ ኣሕመድ ኣብ ቀረባ እዋን ናብ ሩስያ ዘካየዶ ዑደትን ዝተፈራረሞ ናይ ምትሕብባር ስምምዓትን ዝምድና ክልቲአን ሃገራት ናብ ዝለዓለ ደረጃ ከም ዝወሰደ ገሊጸን። ከም ዝዝከር መራሕቲ ቆጠባዊ ውድብ ብሪክስ ኣብ ዝሓለፈ ወርሒ ነሓሰ ኣብ ዘካየድዎ ዋዕላ ጆሃንስበርግ ደቡብ ኣፍሪቃ ኢትዮጵያ፣ ስዑድ ዓረብ፣ ኢራን፣ ግብጺ፣ ኣርጀንቲናን ሕቡራት ኢማራት ዓረብን ናብቲ ውድብ ናይ ምጽንባሮም መስርሕ ኣጽዲቖም እዮም ነይሮም። ኲናት እስራኤልን ሓማስን ይቕጽል ኣብ ዘለወሉ እዋን፣ እስራኤል ነቶም ኣብ ትሕቲ ምድሪ ቓዛ ኣብ ዝርከብ ጋለርያታት ተሓቢኦም ዘለዉ ሓይልታት ሓማስ ንምውጻእ ብመንገዲ ሻምብቆታት ነቲ ጋለርያታት ማይ ባሕሪ ክተእትወሉ ትሓስብ ከም ዘላ ተገሊጹ። ነዚ ሓሳብ ብዝምልከት ድማ ሓለቓ ስታፍ ሰራዊት እስራኤል ሌተናንት ጀነራል ሄርዚ ሃሌቪ ንጋለርያታት ሓማስ ብማይ ምዕልቕላቖም ጽቡቕ ሓሳብ ክብል እዩ ገሊጽዎ። ንሱ ኣብቲ መግለጺኡ ንጉዳይ ናይቲ ጋለርያታት ብዝተፈላለዩ መንገድታት ክንምክቶ ንሓስብ ኣለና። ኣብ ዝርዝር ክኣቱ ኣይደልን እየ፣ ግን እቲ ሓሳብ ምፍንጃሮም እውን ዘጠቓለለ እዩ። እዚ ኸኣ ሓማስ ነቲ ጋለርያታት ተጠቂሙ ኣብ ልዕሊ ሰራዊትና መጥቃዕቲ ከይፍጽም ንምኽልካል እዩ ድሕሪ ምባል፣ ማይ ባሕሪ ጌርካ ምዕልቕላቑ እውን ጽቡቕ ሓሳብ ክብል እዩ ገሊጽዎ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።